ሰላም ክቡራት ተኸታተልቲ ዳስና ኤክስትራ፣ ንሕጂ ኣብ ዝተዳለወ ዜናታት ህቡብ ታሪኻዊ ድምፃዊ ኤርትራዊ ዑስማን ዓብደርሒም ዓሪፉ ምህላው፣ ፕሬዚደንት ኣሜሪካ ጆ ባይደን ኣብ ልዕሊ ኤርትራን ኢትዮጵያን ዝተነበረ እገዳ ክቕጽል ምውሳኑ፣ ፊልድ ማርሻል ብርሃኑ ጁላ ናብ ሶማልን ግብፅን ዘቕንዐ መጠንቀቕታ ምትሕልላፉን፣ ምክትል ፕሬዚደንት ኣሜሪካ ነበር ዲክ ቼኒ ኣዛራቢ ኮይኑ ዘሎ ንካማላ ሃሪስ ክመርጽ እየ ምባሉን ካልእን ዘጠቓልል ክኸውን እዩ። ኣብዛ ቻነል ድማ ናይ ወትሪ ተኸታተልቲ ንምዃን ሳብስክራይብ ክትገብሩን ነታ ናይ ደወል ምልክት ክትጥውቑን ብክብሪ ይዕድመኩም። ሓለቓ ስታፍ ሰራዊት ኢትዮጵያ ፊልድ ማርሻል ብርሃኑ ጁላ ጎረቤት ሃገር ሶማልያ ምስ ታሪኻዊት ጸላኢት ኢትዮጵያ ተሻሪኻ ኣብቲ ዞባ ዘይግቡእ ንጥፈታት ትፍጽም ኣላ ክብል ወቒሱ። ፊልድ ማርሻል ብርሃኑ ጁላ ብቐዳም ኣብ ስነ ስርዓት መበል 47 ዓመት ምስራት ምብራቕ እዚ ኣብ ዘስምዖ መደረ፣ እቲ ንልምዓት ኢትዮጵያ ዝዕንቅፍ ዘሎ ታሪኻዊ ጸላኢና ፈታዊ ሶማላውያን መሲሉ ታሪኻዊ ዕላምኡ ንምዕዋት ይንቀሳቐስ ኣሎ ኢሉ። ፊልድ ማርሻል ብርሃኑ ጁላ ኣብ መደርኡ ታሪኻዊ ጸላኢ ኢትዮጵያ ዝበሎ ሓይሊ ብስሙ ኣይጠቐሰን። ይኹን እምበር እዚ መደረ ዝስማዕ ዘሎ ድሕርቲ ኣብ ቀረባ እዋን ዝተበጽሐ ወተሃደራዊ ስምምዕ ስዒቡ ግብፂ ሰራዊታ ናብ መቓዲሾ ምስ ሰደደትን ኣብቲ ዞባ ወጥሪ ነጊሱሉ ኣብ ዘሎ እዋን እዩ። ኢትዮጵያ ብሚኒስተር ጉዳያት ወጻኢ ኣቢላ ኣብ ዘውፅኦቶ መግለጺ ምውፋር ሰራዊት ግብፂ ኣብ ሶማልያ ንህድኣትን ድሕነትን ሶማልያ ኮነ መላእ ቀርኒ ኣፍሪቃ ሓደጋ ምዃኑ ገሊጻ እያ። ግብፂ ብወገና ኣብ ሩባ ኣባይ ኣለኒ እትብሎ ብፅሒት ማይ ንምርግጋጽ ኩሉ ኣድላይ ዝበለ ስጉምታት ካብ ምውሳድ ድሕር ከም ዘይትብል ዘጠንቅቕ ደብዳቤ ናብ ባይቶ ጸጥታ ውድብ ሕቡራት ሃገራት ሰዲዳ እያ። ግብፂ ኣብ ሶማልያ ንዝካየድ ናይ መጻኢ ስርሒታት ዓቃብ ሰላም ሰራዊታ ኣብቲ ከባቢ ከተዋፍር ዘቕረበቶ ሕቶ ብሕብረት ኣፍሪቃን በታ ሃገርን ተቐባልነት ምርካቡ ንኢትዮጵያ ነታ ካብ ሶማል ተፈንጨላ ከም ሃገር ነብሳ ዝኣወጀት ግን ከኣ ብዓለም ኣፍልጦ ዘይብላ ሶማሊላንድ ኣቖጢዕወን እዩ ዘሎ። ክልቲአን ንኢትዮጵያ ኣፍ ደገ ባሕሪ ዘውህብ ኣብ ዝሓለፈ ወርሒ ጥሪ ሰነድ ሓበራዊ ምርድዳእ ምፍራመን ስዒቡ ኣብ መንጎ ኢትዮጵያን ሶማልን ዲፕሎማስያዊ ወጥርታት እናሓየለ መጺኡ እዩ። እዚ ክስተት ብወገኑ ነታ ብፍላይ ምስ ህንጸት ገደብ ሕዳሰ ተኣሳሲሩ ምስ ኢትዮጵያ ኣብ ቀጻሊ ቅርሕንቲ ዝጸንሐት ግብፂ ናብቲ ዞባ ጎቲቱ ዘምጸ ይመስል። ፊልድ ማርሻል ብርሃኑ ጁላ ኣብ መግለጺኡ ኣብ ታሪኽ ኣብ መንጎ ሶማልን ኢትዮጵያን ዝተኻየዱ ኩናት ብምዝካር ንሶማልያ ዘመሓድሩ መራሕቲ ኩሉ ግዜ ንጸላእቲ ኢትዮጵያ ካብ ርሑቕ እናጎተቱ እቶም ክልተ ኣሕዋት ህዝብታት እናተዋግኡ ክነብሩ እዮም ዝደልዩ ክብል ወቒሱ። ብርሃኑ ጁላ ሰበ ስልጣን ሶማልያ ናይ ምስፍሕፋሕ ፖሊሲ ንምትግባር ተደጋጋሚ ናይ ወራር ጻዕሪ ከም ዘፍሸልዎ ድሕሪ ምግላጽ፣ እዚ ድማ ነታ ሃገር ንልዕሊ 30 ዓመታት ኣብ ዕንክሊል ክትኣቱ ከም ዝገበራ ተዛሪቡ። ፊልድ ማርሻል ብርሃኑ ጁላ ኣብ ዝሓለፈ ዓሰርታት ዓመታት ኢትዮጵያ ነቲ ዝተዳኸመ ማእከላይ መንግስቲ ሶማልያ ንምድጋፍን ኣንጻር ግብረ ሽበራውያን ጉጅለታት ንምቅላስን ሰራዊታ ናብ ሶማልያ ከም ዝሰደደት ኣዘኻኺሩ እዩ። ንሱ ኣብ ዘረብኡ ነቲ ህይወቱ ሙሉእ ኣንጻር ግብረ ሽበራ ዝተቓለሰ ሰራዊት ኢትዮጵያ ሰራዊት ጸላኢ ኢሎም ክኹንኑ ክትሰምዕ ግን ዘሕፍር እዩ። ብጌጋ ኣብ ምትንኳይ እንተተዋፊሮም ኣብ ሓጺር ግዜ ክንስዕሮም ድልውነትና ብዝለዓለ ደረጃ ክነሕይል ክላቦ እፈቲ ክብል ኣተሓሳሲቡ። ኣብ መንጎ መራሕቲ ኢትዮጵያን ሶማልያን ኩናት ዘስምዕ ቃላት እናተመላለሱ ዝቖነዩ ኮይኖም፣ እዚ ፊልድ ማርሻል ብርሃኑ ጁላ ኣብ ከባቢ ምብራቕ ኣንፈት ኣብ ከተማ ሃረር ዘስምዖ መደረ እቲ ወጥሪ እናኸረረ ይኸይድ ከም ዘሎ ዘመልክት እዩ። ፕሬዚደንት ሕቡራት መንግስታት ኣሜሪካ ጆ ባይደን ምስ ኩናት ትግራይ ብዝተኣሳሰር ኣብ ልዕሊ ሰበ ስልጣን ኢትዮጵያን ኤርትራን ዝተነብረ ትእዛዝ ፕሬዚደንታዊ እገዳ ንተወሳኺ ሓደ ዓመት ክናዋሕ ወሲኑ። እቲ ፕሬዚደንት ኣብ ዝጸሓፎ ደብዳቤ ንሰላምን ጸጥታን ምርግጋእን ኢትዮጵያ ኣብ ሓደጋ ከእትዎ ዝጸንሐ ኩነታት ሰሜን ኢትዮጵያ ሕጂ እውን ንሃገራዊ ድሕነት ኣሜሪካን ፖሊሲ ወጻኢን ክግመት ዘይክእል ስግኣት ኣንጸላልዩ ኣሎ እዩ ኢሉ። እቲ ፕሬዚደንት ወሲኹ፣ እቲ ብፍላይ ብኢትዮጵያ ዝፍለጥ ፕሬዚደንታዊ ትእዛዝ ቁጽሪ 14046 ክቕጽል ከም ዝወሰነ ኣፍሊጡ ኣሎ። ፕሬዚደንት ኣሜሪካ ጆ ባይደን ኣብ ኩናት ትግራይ ኣብ ልዕሊ ገበናት ግህሰት ሰብኣዊ መሰላት ፈጺሞም ዝተባህሉ ውልቀ ሰባትን ትካላትን እገዳ ክግበር ቅድሚ 3 ዓመት ፕሬዚደንታዊ ትእዛዝ ምውፅኡ ዝዝከር እዩ። እቲ ትእዛዝ ኣብ ልዕሊቶም ኣብ መንደዋሕ እቲ ኩናት ብቐጥታ ወይ ድማ ብተዘዋዋሪ ተሓባበርቲ ኮይኖም ኣበርክቶ ዝገበሩ፣ ንተበጻሕነት ሰብኣዊ ሓገዝ ዝዕንቅፉ፣ ተኹሲ ደው ምባል ዝዕንቅፉ እገዳታት ክግበር ዘፍቅድ እዩ ነይሩ። እቲ ብኽታም እቲ ፕሬዚደንት ዝወፀ ትእዛዝ ብቐንዱ ንሰበ ስልጣን መንግስታት ኤርትራን ኢትዮጵያን ከምኡውን ንምምሕዳር ክልል ኣምሓራን ኣባላት መሪሕነት ህወሓትን ዝዓለመ እዩ ነይሩ። እቲ ትእዛዝ ንሓደ ዓመት ዝጸንሕ እኳ እንተኾነ፣ እቲ ፕሬዚደንት ግን ሕጂ ንሳልሳይ ዓመት ኣናዊሕዎ ኣሎ። እዚ ትእዛዝ ድሕሪ ምውፅኡ ፈጻሚ እቲ ትእዛዝ ዝኾነ ክፍሊ ገንዘብ ኣሜሪካ ኣብ ልዕሊቶም ተሳተፍቲ ናይቲ ኩናት እዮም ዝበሃሉ ወተሃደራውያን ሰበ ስልጣን ኢትዮጵያን ኤርትራን እገዳ ኣንቢሩ እዩ። ነቲ ትእዛዝ ስዒቡ ብሕዳር 2021 ኣብ ልዕሊ ሓይልታት ምክልኻል ኤርትራ፣ ህግደፍ ከምኡ እውን ብህግደፍ ዝውነኑ ዓበይቲ ንግዳውያን ኮርፖሬሽናት ከም ቀይሕ ባሕርን ማዕከን ሕድርን እገዳ ከም ትነብረሎም ዝተገብረሎም ይዝከር። ፕሬዚደንት ጆ ባይደን ኣብቲ ናብ ባይቶ ወከልቲ ህዝቢ ኣሜሪካን ፕሬዚደንት ሴኔትን ዝጸሓፎ ደብዳበ እቲ ፍሉይ ትእዛዝ ንሓደ ዓመት ክናዋሕ ወሲኑ ምህላው እዩ ኣፍሊጡ። ብመሰረት ሕጊ እታ ሃገር ድማ እቲ ሃገራዊ ህጹጽ እዋን ዝብል ስያመ ዘለዎ ደንጋገ እቲ ግዜ ቅድሚ ምዝዛሙ ኣብ ውሽጢ 90 መዓልታት ኣብ ቦትኡ ክጸንሕ ሕቶ እንተዘይቀሪቡ ግዜኡ ስለ ዘብቅዕ እዩ ፕሬዚደንት ባይደን ሕጂ ተቐዳዲሙ ደብዳበ ጽሒፉ ዘሎ። እቲ ፕሬዚደንታዊ ትእዛዝ ንኹሎም ኣብ ኲናት ትግራይ ዝተሳተፉ ወገናት ዝምልከት ኮይኑ ፕሬዚደንት ኣሜሪካ ንቤት ጽሕፈት ካዝና ኣሜሪካ ዝተፈላለየ ጥሕሰት ዝፈጸሙን ሰላም ዝዓንቀፉን ሰባት ክሕተቱ ኣድላይ ስልጣን ከም ዝሃበ እውን ተገሊጹ ኣሎ። እቲ ዳርጋ ኣብ መላእ ሰሜን ኢትዮጵያ ን2 ዓመት ዝቐጸለ ደማዊ ኲናት ኣብ ልዕሊ ዜጋታት እታ ሃገር ዓቢ ሰብኣውን ንዋታውን ክሳራታት ኣስዒቡ እዩ። ብፍላይ ኣብ ልዕሊ እቲ ንልዕሊ 2 ዓመታት ኣብ ዘይእውጅ ዕጽዋን ክባን ኣትዩ ዝነበረ ክልል ትግራይ ልዕሊ ፍርቂ ሚልዮን ህዝቢ ክህልቕ እንከሎ ብሚልዮናት ዝቑጸሩ ድማ ካብ መረበቶም ብሓይሊ ኣመዛቢሉ እዩ። ብሰንኪ እቲ ኲናት ኣብ ክልላት ኣምሓራን ዓፋርን እውን ብዙሓት ካብ መረበቶም ተመዛቢሎም ተጸበይቲ ሰብኣዊ ሓገዛት ኮይኖም ምንባሮም ይዝከር። ኣብቲ ኲናት ዝተሳተፉ ሓይልታት ምክልኻል ኢትዮጵያ፣ ሓይልታት ኤርትራ፣ ሓይልታት ክልል ኣምሓራ፣ ህወሓትን ምስ ገበናት ኲናት ክመዓራረ ዝኽእል ግህሰት ሰብኣዊ መሰላት ከም ዝፈጸሙ ውድብ ሕቡራት ሃገራት ገሊጹ እዩ። ፕሬዚደንት ባይደን ከኣ ነዚ ፕሬዚደንታዊ ትእዛዝ ቅድሚ 3 ዓመት ድሕሪ ምፍራሙ ኢትዮጵያ ብመርገጺ ኣሜሪካ ከም ዘይተሓጎሰት ገሊጻ ምንባራ ይዝከር። ኲናት ትግራይ በቲ ብፈደራል መንግስትን ህወሓትን ብ3 ሕዳር 2022 ኣብ ፕሪቶርያ ዝተኸተመ ውዕል ሰላም እኳ እንተብቅዐ፣ ኣሜሪካ ግን ክሳብ ሕጂ እቲ ኩነታት ሰሜን ኢትዮጵያ ከም ዘይተመሓየሸ እያ ትገልጽ። ህቡብ ኤርትራዊ ድምጻዊ ዑስማን ዓብደርሒም ንነዊሕ ዓመታት ኣብ ሃገረ ሽወደን ኣብ ስደት ድሕሪ ምጽናሕ፣ ድሕሪ ነዊሕ ሕማም ሎሚ ሰንበት 8 መስከረም ከም ዝዓረፉ መቕርቡ ሓቢሮም። ዑስማን ዓብደርሒም ኣብቲ ወርቃዊ ዘመነ ሙዚቃ ኤርትራ ተባሂሉ ዝጥቀስ ናይ 1960ታትን 70ታትን ኣብ በበይኖ መድረኻት ሙዚቃዊ ስርሓት ብምቕራብ ሓደ ካብቶም ብቋንቋ ትግርኛ ክሳብ ሕጂ ዘይርሳዕ ብሉጽ ዝኾነ ደርፍታት ዘበርከቱ ድምጻውያን እዩ። ዑስማን ዓብደርሒም ጌና መንእሰይ እንከሎ በታ ፍቕሪ ዕዉር ኣሚነ እትብል ደርፉ ናብ ሙዚቃ ዓለም ክጽንበር እንከሎ ከም በዓል ስሕው ኢሉ መዓንጣይ፣ ኣብ ከተማ ምስዋዕ ትነብር ኔራ፣ ዓቕለ ጽበት፣ ኣይፋልክን ግርህነተይ ወዘተ ዝብላ ኣብ ሰማዕቲ ሙዚቃ ትግርኛ ዘይሕከኽ ዝኽርታት ዝገደፋ ደርፍታት ዘፍረየ ብሉጽን ታሪኻውን ድምጻዊ እዩ። ዑስማን ዓብደርሒም ብ1964 ንመጀመርታ እዋን ናብ መድረኽ ደይቡ ብወግዒ ደርፊ ከም ዝጀመረ ቅድሚ ሕጂ ገይርዎ ኣብ ዝነበረ ቃለ መሕትት ገሊጹ ዝነበረ ኮይኑ፣ ንሓደ ዓመት ዝኣክል ኣብ ማሕበር ትያትር ኣስመራ ወይ ማትኣ ድሕሪ ምስራሕ ድማ ኣብታ ሓጻር እዋን ኣበርክቶኡ ዓቢ ጉሉሕን እዩ ነይሩ። ይኹን እምበር ልሉይ ኣበርክቶ ዑስማን ዓብደርሒም ኣብታ ንከም በዓል ሃይለ ገብሩ እውን ሓቒፋ ዝነበረት ሮኬት ባንድ ከም ዝነበረ እዩ ዝዝከር። ድሕሪ ናጽነት ኤርትራ እውን ኣብ ኣስመራ ንሓያሎ ድምጻውያን ዝኣለየን እጃሙ እውን ዝቐጸለን ዑስማን ዓብደርሒም ካብቶም መላግቦ ወለዶታት ድምጻውያን ምንባሩ እውን ፈለጥቱ ይጠቕሱ። ዑስማን ዓብደርሒም ነዊሕ እዋን ሓሚሙ ካብን ናብን ሕክምና ክመላለስ ድሕሪ ምጽናሕ እዩ ብ8 መስከረም ኣብ መበል 75 ዓመቱ ኣብ ሽወደን ዓሪፉ ዘሎ። ብዕረፍቲ ታሪኻዊ ኣቦና ድምጻዊ ዑስማን ዓብደርሒም ንስድራ ቤቱ ጽንዓት ይሃብኩም ንብል። ኣብ ትሕቲ ፕሬዚደንት ኣሜሪካ ነበር ጆርጅ ዳብሊው ቡሽ ምክትል ፕሬዚደንት ዝነበረን ፍሉጥ ኣባል ሰልፊ ሪፓብሊካን ዝኾነ ዲክ ቼኒ ንብዙሓት ኣባላት ሰልፉ ኣገሪሙ ብዘሎ ኣገባብ ነታ ንሰልፊ ዴሞክራት ወኪላ ኣብ ፕሬዚደንታዊ ምርጫ እትሳተፍ ካማላ ሃሪስ ከም ዝመርጽ ኣፍሊጡ። ኣብ እዋን ምምሕዳር ፕሬዚደንት ጆርጅ ቡሽ ሰፊሕ ጽልዋ ዝነበሮ ዲክ ቼኒ ብዛዕባ እዚ ውሳንኡ ኣመልኪቱ ኣብ ዝሃቦ መብርሂ ልዕሊ ዶናልድ ትራምፕ ንሪፓብሊካን ሓደገኛ ዝኾነ ውልቀ ሰብ የለን እዩ ኢሉ። ጓል ዲክ ቼኒ ዝኾነት ሊዝ ቼኒ ብወገና ኣቦኣ ኣብዚ ናይ ሎሚ ዓመት ፕሬዚደንታዊ ምርጫ ምስታ ሕጽይቲ ዴሞክራት ዝኾነት ካማላ ሃሪስ ይውግን ከም ዘሎ እያ ተዛሪባ። ዲክ ቼኒ ብዛዕባ ትራምፕ ኣብ ዝተዛረበሉ እዋን ድማ ትራምፕ ኣብ ስልጣን ንምጽናሕ ሓሶትን ዓመፅን ብምጥቃም ኣብ ዝሓለፈ ምርጫ ንምትላል እዩ ፈቲኑ። ዳግማይ ስልጣን እንተዳ ሒዙ እውን ክእመን ኣይክእልን እዩ ኢሉ። ዲክ ቼኒ ብተወሳኺ ከም ዜጋታት መጠን ሕገ መንግስትና ንምሕላው ኣብ ክንዲ ውድባዊ ደገፍ ረብሓ ሃገርና ክነቐድም ኣለና። በዚ ኸኣ ንምክትል ፕሬዚደንት ካማላ ሃሪስ ክመርጽ ወሲነ ኢሉ። እዚ መርገጺ ዲክ ቼኒ ኣብ ደገፍቲ ካማላ ሃሪስ ብዙሕ ፍናን ፈጢሩ ኣሎ። ንሕጂ ዝተዳለወ ዜናታት እዚ እዩ ነይሩ። ብካልእ ክሳብ ንራኸብ ሰላም ንዓኹም።